ተቐበሉ ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 26 ሓምለ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍለም። ኮሌጅ ሕክምናን ስነ ፍልጠት ጥዕናን ኦሮታ 55 ሚእታዊት ደቂ ኣንስትዮ ዝርከብኦም 391 ተምሃሮ ኣመሪቑ። ፈስቲቫላትና ሃገራዊ ክብርታትና እነውርሰሉ መኣዲ ሓድነት ምዃኑ ኣምባሳደር ፍስሓጽዮን ጴጥሮስ ገሊጹ። ኣብ ዞባ ዓንሰባ ኣፍልጦ ተምሃሮ ኣብ ዕቃበ ተፈጥራዊ ጸጋታት ንምዕባይ ዝሕግዝ ኣስተምህሮ ተዋሂቡ። ኢራንን ብE3 ዝፍለጣ ፈረንሳ፣ ብሪጣንያን ጀርመንን ኣብ ጉዳይ ኒክሌሳዊ መደባትን ምልዓል እገዳታትን ዘተኮረ ዝርርብ ኣካይደን። ቻይና፣ ኣሜሪካ ብጉዳይ ኲናት ዩክሬን ኣብ ልዕሊኣ ናይ ጸለመ ዘመተ ከተካይድን ወጥሪ ከተለዓዕልን ትፍትን ከም ዘላ ከሲሳ። ህንድን ማልዲቭስን ክልተኣዊ ዝምድናአንን ሽርክነተንን ንምዕባይ ተሰማሚዐን። ዝርዝር ዜና። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ሎሚ ኣብ ዘካየዶ ስነ ስርዓት 391 ተምሃሮ ብካልኣይ ዲግሪ፣ ቀዳማይ ዲግርን ዲፕሎማን ኣመሪቑ። ጋዜጠኛ ሳሙኤል ሃብተ ሚካኤል ንዘዳለዎ ዜናዊ ጸብጻብ ፌሩዝ ሙሴ ከተቕርበልና እያ። ንራብዓይ ግዜ ኣብ ዘካየዶ ስነ ስርዓት መመረቕታ 215 ማለት 55 ሚእታዊት ደቂ ኣንስትዮ ዝርከብኦም 391 ተምሃሮ ብናይ ድሕረ ምረቓ ዲግሪ፣ ቀዳማይ ዲግርን ዲፕሎማን ኣመሪቑ። ካብዚኦም ሸውዓተ ብናይ ድሕረ ምረቓ ፍሉይ ክእለት ብካልኣይ ዲግሪ፣ 103 ብቐዳማይ ዲግሪ፣ 281 ድማ ብዲፕሎማ እዮም ተመሪቖም። እቶም ብናይ ድሕረ ምረቓ ዲግሪ ዝተመረቑ ብፍሉይ ክእለት ውሽጣዊ ሕማማት፣ ሓፈሻዊ መጥባሕቲ፣ ሕክምና ማህፀንን ስነ መፍረን ከምኡውን ሕክምና ህፃናት ትምህርቶም ዝዛዘሙ እዮም። ብቐዳማይ ዲግሪ ዝተመረቑ ብሓፈሻዊ ሕክምና፣ ክንክን ሕሙማት፣ ስነ መድሃኒት፣ ስነ ሕርሲ፣ ስነ መደንዘዚ፣ ህጹጽን ጽኑዕን ክንክን ሕሙማት፣ ክንክን ሕክምና ዓይንን ስነ ፍልጠት ክሊኒካዊ ላቦራቶርን፣ ብዲፕሎማ ዝተመረቑ ድማ ብሓፈሻዊ ክንክን ሕሙማት፣ ስነ መድሃኒት፣ ኣከባብያዊ ጥዕና፣ ሕክምና ስኒ፣ ላቦራቶሪ ሕክምና ከምኡውን ብስነ ራጂ ዝተመረቑ እዮም። ዲን ኮሌጅ ሕክምናን ስነ ፍልጠት ጥዕናን ኦሮታ ዶክተር የማነ ስዩም ኣብ ዘስምዖ ቃል፣ ተመረቕቲ ንዘላቕን ውሑስን ኣገልግሎት ጥዕና፣ ምምሕያሽ ሕክምናዊ ኣገልግሎት፣ ምንካይ ወጻኢታት ሕክምናን ሕክምናዊ ትምህርትን፣ ምቅላል ዋሕዲ መምሃራን ሞያውያን ጥዕና ዓቢ ኣበርክቶ ከም ዝህልዎ ገሊጹ። ኣብዚ እዋን ኣብቲ ኮሌጅ 70 ደቂ ሃገር፣ 20 ድማ ወጻእተኛታት መምሃራን ከም ዘለዉ ብምጥቃስ፣ 12 መምሃራን ኣብ ውሽጢ ሃገርን ወጻእን ናይ ድሕረ ምረቓ ትምህርቶም ይከታተሉ ከም ዘለዉ ኣፍሊጡ። ናይ ክብሪ ዕድምቲ ሚኒስተር ጥዕና ኣሚና ኑር ሑሴን ብወገና፣ ከም ውጽኢት ናይቲ መንግስቲ ኣብ ትምህርቲ ዝገብሮ ዘሎ ገዚፍ ወፍሪ፣ ከም ኣብ ኩሉ ጽላታት ኣብ መዳይ ጥዕና እውን ዓወታት ይምዝገብ ከም ዘሎ ብምሕባር፣ ተመረቕቲ ቀሲሞሞ ብዘለዉ ሞያን ብዝኣተውዎ መብጽዓን ትግባረ መርሓን ውጥንን ጥዕናን ምስማር ብዕቱብ ክሰርሑ ተላብያ። ተራን ኣበርክቶን ናይቶም ዓመት መጸ ብዝተፈላለየ ሞያታት ዝምረቑ ዘለዉ መንእሰያት ኣብ ምዕባለ ትካላት ጥዕናን ዝወሃብ ኣገልግሎታትን ጉሉሕ እዩ ዝበለ ወኪል ተመረቕቲ፣ ነዚ ዝተራሕወሎም ዕድል ብውፉይ ስራሕ ንምኽሓስ ዘለዎም ድልውነት ኣረጋጊጹ። ኣብቲ ስነ ስርዓት ልዑል ነጥቢ ንዘመዝገቡ ተመረቕቲ መዳልያን ወረቐት ምስክርን ተዓዲሉ። ነመስግነኪ ፌሩዝ ሙሴ። ፈስቲቫላትና ታሪኽናን ሃገራዊ ክብርታትናን ንመንእሰያትና እነውርሰሉ መኣዲ ምትሕቑቓፍን ሓድነትን ምዃኑ ኣምባሳደር ኤርትራ ኣብ ኢጣልያን ተንቀሳቓሲ ኣምባሳደር ኣብ ሃገራት ስካንዲኔቭያን ኣምባሳደር ፍስሓጽዮን ጴጥሮስ ገሊጹ። ብ25 ሓምለ ንተሳተፍቲ ፈስቲቫል ኤርትራውያን ነበርቲ ሃገራት ስካንዲኔቭያ ኣብ ዝገበሮ ሰሚናር ኣምባሳደር ፍስሓጽዮን ንዓወት ናይቲ ዓመታዊ ሃገራዊ ምትእኻብ ንዝጸዓሩን ኣበርክቶ ንዝገበሩን ምስጋና ድሕሪ ምቕራብ፣ ብፍላይ ደቂ ኣንስትዮ ንኹሉ ሃገራዊ ውርያት ንምምዕራግ ዝስከምኦ ሓላፍነት ሞጊሱ። ካብ ፈለማ 70ታት ናይ ዝሓለፈ ክፍለ ዘመን ርዝነቱን ድምቀቱን እናወሰኸ ንልዕሊ 50 ዓመታት ዝቐጸለ ፈስቲቫላትና ኣበርክትኡ ኣብ ምኹስኳስ ወለዶታት ዕዙዝ ከም ዝኾነ ዝገለጸ ኣምባሳደር ፍስሓጽዮን፣ በብዓመቱ ዝረአ ዘሎ ናይ መንእሰያት ተሳትፎን ኣበርክቶን መሊሱ ንኽሕይል ተራ ወለዲ ኣገዳሲ ምዃኑ ኣስሚሩሉ። ንህሉው ኩነታት ኣመልኪቱ ድማ፣ ኤርትራ ኣብዚ እዋን እዚ ሰላማን ርግኣታን ኣውሒሳ ኣብ ገስጋስ ሃገራዊ ልምዓት ከም እትርከብ ብምግላጽ፣ ስጉምና ንልምዓትን ጉዕዞና ንዝለዓለ ብራኸን ንምዕንቃፍ ዝግበር ውዲታት፣ ከም ወትሩ ብስጡም ሃገራዊ መሳርዕናን ሓያል መኸተናን ከም እንስዕሮ ዘጠራጥር ከም ዘየለ ገሊጹ። ህንጸት ሃገር ተራን ተሳትፎን ናይ ነፍሲ ወከፍ ዜጋ ዝጠልብ መስርሕ ከም ዝኾነ ዝሓበረ ኣምባሳደር ፍስሓጽዮን፣ ዝተበጋገሰ መደባት ሃገራዊ ልምዓት ንምዕዋት ኣብ ወጻኢ ዝርከቡ ኤርትራውያን ከም ወትሩ ተሳትፎኦምን ኣበርክቶኦምን ከዕዝዙ ተላብዮም። ተሳተፍቲ ብወገኖም ኣብ ሃገራዊ መስመር ዓሲሎም፣ ውዳበታቶምን ሓድነቶምን ብምድልዳል ዝውጠን መደባት ልምዓት ንምዕዋት ድልዋት ምዃኖም ኣረጋጊጾም። ብ24 ሓምለ ዝተኸፍተን ልዕሊ 17,000 ዜጋታት ዝሳተፍዎ ዘለውን ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ክሳብ ሰንበት 27 ሓምለ ብዝተፈላለየ መሰናድኦታት ይቕጽል ኣሎ። ኣፍልጦ ተምሃሮ ኣብ ዕቃበ ተፈጥራዊ ጸጋታት ንምዕባይ ዝሕግዝ ኣስተምህሮ ዝሓለፈ ሓሙስን ዓርብን ኣብ ዞባ ዓንሰባ ተዋሂቡ። ወኪል ኤሪና ቤትኤል ሰሎሙን ዘዳለወቶ ጸብጻብ ኣሎ፣ እልልታ ሃብተማርያም ከተቕርቦ እያ። ኣብ ዞባ ዓንሰባ ንኡስ ዞባታት ዒላ በርዕድ፣ ዓዲ ተከሌዛንን ከረንን ሓጋዝን ዝነጥፉ ዘለዉ ተሳተፍቲ ወፍሪ ተምሃሮ ንልምዓት፣ ኣፍልጦኦም ኣብ ዕቀባ ሃብቲ ገረብን እንስሳ ዘገዳምን ንምብራኽ ዝሕግዝ ኣስተምህሮ ብ24ን 25ን ሓምለ ተዋሂቡ። እቲ ኣስተምህሮ ነቲ ብደረጃ ሃገር ዝሰላሰል ዘሎ ንጥፈታት ዕቃበ ኣከባቢ ንምዕዋት ዝዓለመ ምዃኑ ዝጠቐሰ ወኪል በዓል ስልጣንን ኣግራብን እንስሳ ዘገዳምን ኣቶ ከሰተ ተስፋጽዮን፣ ብሰንኪ ክሊማዊ ለውጢ ዝኽሰት ዘሎ ጸገማት ብሓፈሻ፣ ምብራስ ኣግራብን ምምዝባል ስነ ህይወታዊ ብዙሕነትን ንምብዳህ ድማ ብፍላይ ኣፍልጦ መንእሰያትን ተምሃሮን ክብ ምባል ወሳኒ ከም ዝኾነ ኣነጺሩ። ንጠንቅታት ብርሰት ኣግራብ ኣመልኪቱ ኣቶ ከሰተ፣ ምቑራጽ ጫካታት ንሕርሻዊ መዓላ፣ ምቑራጽ ኣግራብ ንዘቤታዊ ሃልክን ካልእን ከም ዘጠቓልል ብምግላጽ፣ ነዚ ንምግታእ ሓያል ቁጽጽራዊ ስራሓትን መደባት ምግራብን ብሰፊሑ ይስርሓሉ ከም ዘሎ ኣረዲኡ። ምምዝባል ክሊማ፣ ምንቁልቋል ሕርሻዊ እቶትን ዓይኒ ማያትን፣ ከምኡውን ፍግረ መሬትን ምንካይ ህይወታዊ ብዙሕነትን ሳዕቤናት ምብራስ ኣግራብ ምዃኖም ድሕሪ ምብራህ፣ ጥዑይ ኣከባቢ ንምፍጣር መደባት ምግራብ ልዑል ኣድህቦ ክወሃቦ፣ ተምሃሮ ድማ ገረብ ከይቁረጽ ክከታተሉን ኣብ ምትካል ፈልስታት ብዕቱብ ክዋስኡን ተማሕጺኑ። ኣብ መወዳእታ ኣቶ ከሰተ፣ ኣብዚ እዋን እዚ ብደረጃ ዓለም ብሰንኪ ምቅይያር ክሊማ ፍርያምነት ሕርሻ ክንኪ፣ ውሕስነት መግቢ ስድራ ቤታት ክመዛበል፣ ጥዕና ወዲ ሰብ ድማ ክጎድል ይረአ ከም ዘሎ ብምብራህ፣ ህላወ ኣግራብ ንኹሉ እዚ ናይ ምቕንጣጥ ተኽእሎኡ ልዑል ከም ዝኾነ ኣገንዚቡ። የቐንየልና እልልታ። ሃገራዊ ማሕበር ደቂ ኣንስትዮ ኤርትራ ምስ ፈደረሽን ኩዕሶ መርበብ ዞባ ማእከል ብምትሕብባር፣ ብ24ን 25ን ሓምለ ኣብ ኣስመራ ን150 ስፖርታውያን ደቂ ኣንስትዮ፣ ከምኡውን ኣሰልጠንትን ደያኑን ሰሚናር ወዲቡ። እቲ ብሞያውያን ደቂ ኣንስትዮ ዝተዋህበ ሰሚናር፣ ኣብ ምብራኽ ንቕሓት ደቂ ኣንስትዮ፣ ብቕዓት ብመንጽር ህሉው መድረኽ፣ ተራን ምስልን ስፖርታውያን ደቂ ኣንስትዮ ኣብ ሕብረተሰብ፣ ዕቤት ስፖርታውያን ደቂ ኣንስትዮ ብኸመይ፣ ክብርታት ኤርትራዊት ጓል ኣንስተይቲ፣ ኣገዳስነት ርእሰ ምትእምማን፣ ከምኡውን ስፖርታዊ ስነ ምግባርን ተራ ትምህርቲ ኣብ ስፖርትን ኣብ ዝብሉ ኣርእስታት ዘተኮረ ነይሩ። ዋና ጸሓፊ ሃገራዊ ፈደረሽን ኩዕሶ መርበብ ኤርትራ ኣቶ ገብራይ ግደ ኣብ ዘስምዖ ቃል፣ ስፖርታውያን ደቂ ኣንስትዮ ነቲ ተፈጢሩ ዘሎ ዕድላትን ባይታን ብግቡእ ክጥቀማሉ ብምዝኽኻር፣ ሃገራዊ ፈደረሽን ኣብ መጻኢ ዝተፈላለየ ስልጠናታትን ሰሚናራትን ክውድብ መደብ ከም ዘለዎ ገሊጹ። ንኣገዳስነትን እዋናውነትን ናይቲ ሰሚናር ዝጠቐሳ ተሳተፍቲ፣ ኣብ መጻኢ ብዝለዓለ ክድፍኣሉ ተላብየን። ፕሬዚደንት ሃማደአ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ መዛዘሚ ቃል፣ ተሳተፍቲ ድሑር ኣተሓሳስባታት ብምቅላስ ንጥፈታተን ብግቡእ ከሰላስላ ብምዝኽኻር፣ ተዋፊረናሉ ኣብ ዘለዋ ዓውዲ ናይ ለውጢ ሃዋርያ ክኾና ኣተሓሳሲባ። ስዒቡ ዝቐርብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ኢራንን ብኢ-3 ዝፍለጣ ፈረንሳ፣ ብሪጣንያን ጀርመንን ትማሊ 25 ሓምለ ኣብ ቱርካዊት ከተማ ኢስታንቡል ኣብ ጉዳይ ኒውክሌሳዊ መደባትን ምልዓል እገዳታትን ዘተኮረ ዝርርብ ኣካይደን። ኣብቲ ንልዕሊ 3 ሰዓታት ዝቐጸለ ዕጹው ኣኼባ፣ እተን ሃገራት ዘተ ንምቕጻል ኣብ ስምምዕ ከም ዝበጽሓ ኣብቲ ርክብ ዝተሳተፈ ምክትል ሚኒስትሪ ጉዳያት ወጻኢ ኢራን ካዝም ጋሪባባዲ ገሊጹ። እተን ሃገራት ብዛዕባ ኣብ እዋናዊ ምዕባለታት ኒውክሌሳዊ መደባት ኢራንን ምልዓል እገዳታትን ግሉጽን ዝርዝራውን ዘተ ከም ዘካየዳ እቲ ምክትል ሚኒስተር ብተወሳኺ ገሊጹ። ብዘይካዚ ኢራን ነቲ ኣብ ቀረባ እዋን ብእስራኤልን ኣሜሪካን ኣብ ልዕሊኣ ዝተኻየደ ሃንደበታዊ መጥቃዕቲ ብዝምልከት ፈረንሳ፣ ብሪጣንያን ጀርመንን ንዝወሰድኦ መርገጺታት ነቒፋ። እቲ ዝርዝር ኣብ መንጎ እስራኤል ኢራንን ኣብ ዝሓለፈ ወርሒ ሰነ ስምምዕ ምቁራጽ ተኹሲ ካብ ዝግበር ንደሓር ናይ ፈለማ ከም ዝኾነ እዩ ዝሕበር ዘሎ። ፈረንሳ፣ ብሪጣንያን ጀርመንን ኣብ ዝሓለፈ ሰሙን ኢራን ብጉዳይ ኒውክሌሳዊ መደባታ ክሳብ መወዳእታ ታሕሳስ 2025 ምስ ኣሜሪካ ኣብ ስምምዕ እንተዘይበጺሓ ነቲ ቅድሚ 10 ዓመት ዝተላዕለ እገዳ ዳግማይ ንምጽዳቕ ክሰርሓ ምዃነን ምሕባረን ዝፍለጥ እዩ። እንተኾነ መንግስቲ ኢራን ኣብ 2015 ኣብ ዝተበጽሐ ኒውክሌሳዊ ስምምዕ ዝፈረማ ፈረንሳ፣ ጀርመንን ብሪጣንያን መብጽዐአን ኣብ ምትግባር ከም ዝፈሸላ ብምውቃስ ነቲ ኣብ ልዕሊ ኒውክሌሳዊ መደባት ሃገሩ ዳግማይ ከጽንዖ ዝሓስባ ዘለዋ እገዳታት ምስ ዝትግበር ግቡእን ተመጣጣንን መልሰ ግብሪ ከም ዝህበሉ ኣጠንቂቑ። ህዝባዊት ሪፓብሊክ ቻይና ኣሜሪካ ብጉዳይ ኲናት ዩክሬን ኣብ ልዕሊኣ ናይ ጸለመ ዘመተ ከተካይድን ወጥሪ ከተለዓዕልን ትፍትን ከም ዘላ ከሲሳ። መንግስቲ ቻይና ነዚ ክሲ ዘቕረበ ግዜያዊት ኣምባሳደር ኣሜሪካ ኣብ ሕቡራት ሃገራት ዶርቲ ሺያ ትማሊ 25 ሓምለ ኣብ ዝተኻየደ ኣኼባ ባይቶ ጸጥታ ሕቡራት ሃገራት ኩለን ሃገራት ብሓፈሻ ቻይና ድማ ብፍላይ ኣብ ልዕሊ ዩክሬን መጥቃዕቲ ሰብ ኣልቦ ነፈርትን ሚሳይልን ኣብ ምክያድ ዝውዕል ዝበለቶ ሰደድ ድርብ ተጠቃምነት ዘለዎ ኣቑሑት ናብ ሩስያ ደው ከብላ ድሕሪ ምጽዋዓ እዩ። ምክትል ኣምባሳደር ቻይና ኣብ ዝሃቦ መግለጺ ቻይና ኣካል ኲናት ዩክሬን ከም ዘይኮነትን ንዝኾነት ኣብቲ ግጭት ዝሳተፋ ወገን ኣጽዋር ቀሪባ ከም ዘይትፈልጥን ብምግላጽ ሰብ ኣልቦ ነፈርቲ ዝርከቦ ሰደድ ድርብ ተጠቃምነት ዘለዎ ፍርያት ብጥብቂ ከም እትቆጻጸሮ ኣፍሊጡ። ኣሜሪካ ብጉዳይ ኲናት ዩክሬን ንኻልኦት ምውቃስ ደው ኣቢላ ተኹሲ ደው ንምባልን ዝርርብ ሰላም ንምድንፋዕን ዝያዳ ሃናጺ ተራ ክትጻወት ምክትል ኣምባሳደር ቻይና ብተወሳኺ ጸዊዑ። ቻይና ኲናት ዩክሬን ብሰላማዊ መንገዲ ክፍታሕ ዘለዋ መርገጺ ዘይልወጥን ንጹርን ከም ዝኾነ እውን ኣነጺሩ። መንግስቲ ቻይና ኣሜሪካን መሻርኽታን ናብ ዩክሬን ዝልእኽኦ ዘለዋ ዝተፈላለየ ኣጽዋር ነቲ ኲናትን ዘስዕቦ ክሳራታትን ዘጋድድ ከም ዝኾነ እዩ ብተደጋጋሚ ክወቅስ ጸኒሑ። ህንድን ማልዲቭስን ትማሊ 25 ሓምለ ክልተኣዊ ዝምድነአንን ሽርክነተንን ንምድንፋዕ ተሰማሚዐን። እተን ሃገራት ኣብ ስምምዕ ዝበጽሓ ኣብ ደሴታዊት ሃገር ማልዲቭስ ናይ ክልተ መዓልታት ዑደት ዝፈጸመ ቀዳማይ ሚኒስተር ህንዲ ናሬንዲራ ሞዲ ምስ ፕሬዚደንት መሓመድ መይዙን ኣብ ዘካየዶ ርክብ እዩ። ክልቲኦም መራሕቲ ንደሴታዊት ሃገር ማልዲቭስ ዝወሃብ 565 ሚልዮን ዶላር ልቓሕ ዝርከቦ ሸሞንተ ስምምዓት ተፈራሪሞም ኣለዉ። ቀዳማይ ሚኒስተር ናሬንዲራ ሞዲ ኣብ ዝሃቦ መግለጺ፣ እቲ ልቓሕ ምስ ቀዳምነታት ህዝቢ ማልዲቭስ ብዝሰማማዕ መንገዲ ኣብ ልምዓት ትሕተ ቅርጺ ከም ዝውዕል ሓቢሩ ኣሎ። ህንዲ ዓቕሚ ምክልኻል ማልዲቭስ ኣብ ምሕያል ደገፍ ከም እትገብር እውን እቲ ቀዳማይ ሚኒስተር ወሲኹ ገሊጹ። ብዘይካዚ ክልቲኤን ሃገራት ናብ ናጻ ንግዳዊ ስምምዕ ንምብጻሕ ዝዓለመ ዝርርብ ኣበጊሰን። እቲ ስምምዕ ዛሕቲሉ ንዝጸንሐ ዲፕሎማስያዊ ዝምድና ክልቲኤን ሃገራት ኣብ ምብርባር እወታዊ ተራ ከም ዝህልዎ እቶም መራሕቲ ወሲኾም ሓቢሮም። መንግስቲ ማልዲቭስ ኣብ ሃገሩ ተዋፊሩ ንዝነበረ ሰራዊት ህንዲ ዝሓለፈ ዓመት ክወጽእ ድሕሪ ምውሳኑ፣ ዝምድነአን ብኣሉታ ተጸልዩ ምጽንሑ ጸብጻባት ይሕብሩ። ሓደ ሲሶ ካብ ኣባላት ባይቶ ዓባይ ብሪጣንያ ቀዳማይ ሚኒስተር ኬር ስታርመር ንፍልስጤም ከም ሃገር ወግዓዊ ኣፍልጦ ክህብ ጻውዒት ኣቕሪቦም። 221 ኣባላት ባይቶ ኣብ ዝጸሓፍዎ ደብዳበ፣ ቀዳማይ ሚኒስተር ኬር ስታርመርን ጸሓፊ ጉዳያት ወጻኢ ዴቪድ ላሚስን ከም ኣካል ናይቲ ንነዊሕ እዋን ንፍታሕ ክልተ ሃገራት ዝጸንሐ ደገፍ ሃገሮም ንፍልስጤም ከም ሃገር ወግዓዊ ኣፍልጦ ክህቡ ከም ዝግባእ ኣተሓሳሲቦም። እቶም ኣባላት ባይቶ ብሪጣንያ ካብ 1919 ክሳብ 1948 ብሕቡራት ሃገራት ዝተዋህባ ሓላፍነት ንፍልስጤም ኣመሓዲራ ምንባራ እውን ፍሉይ ሓላፍነት ከም ዘለዋ ኣነጺሮም። እዚ ጻውዒት ዝቐርብ ዘሎ ፕሬዚደንት ፈረንሳ ኢማኑኤል ማክሮን ኣብ ዝመጽእ ወርሒ መስከረም ኣብ ዝካየድ ኣኼባ ሓፈሻዊ ባይቶ ሕቡራት ሃገራት ንፍልስጤም ከም ሃገር ወግዓዊ ኣፍልጦ ከም ዝህብ ኣብ ዝሓለፈ ሳልስቲ ድሕሪ ምግላጹ እዩ። ይኹን እምበር እዘን ሃገራት ኤውሮጳ ዝወስድኦ ስጉምቲ ምስ እስራኤልን ነታ ሃገር ኩሉ መዳያዊ ደገፍ ትገብር ዘላ ኣሜሪካን ብቐጥታ ከተፋንነን ከም ዝኽእል ምስቲ ዞባ ቅርበት ዘለዎም ተንተንቲ ይእምቱ። ብሪጣንያ ኣብ ዝሓለፈ ወርሒ ግንቦት እስራኤል ኣብ ወሽመጥ ቃዛ ንእተካይዶ ዘላ ወተሃደራዊ ወፍሪ ብምቅዋም ምስቲ ሃገር ከተካይዶ ንዝጸንሐት ዝርርብ ነጻ ንግዲ ከም ዘወዘፈቶ ዝዝከር እዩ። እስራኤል ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ወፍርን ምዕጋት ሰብኣዊ ረድኤትን ካብ ኣህጉራዊ ማሕበረሰብ ተሪር ተቃውሞ ይገጥሞ ከም ዘሎ እዩ ዝግለጽ። ኣብ ሰፊሕ ክፋል ፓኪስታን ኣብ ዝሓለፈ 30 መዓልታት ብዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ 266 ሰባት ከም ዝሞቱ ጸብጻባት ሓቢሮም። ብመሰረት እቶም ጸብጻባት እቲ ተፈጥሮኣዊ ሓደጋ ካብ 26 ሰነ ክሳብ 25 ሓምለ ኣብ ዝነበረ ግዜ 633 ሰባት ኣካላዊ ማህሰይቲ ከም ዝወረዶምን ኣብ ትሕተ ቅርጺ ከቢድ ዕንወት ከም ዘጋጠመን ገሊጾም። መንግስቲ ፓኪስታን ብሰንኪ እቲ ዕልቕልቕ ኣብ ሰፊሕ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብቲ ከባቢ ዝወቅዕ ዘሎ ዝናብ ክሳብ ወርሒ መስከረም ይቕጽል ከም ዝኽእል ይእመት ስለ ዘሎ፣ ክሳራታት ክውስኽ ተኽእሎ ከም ዘሎ ተገሊጹ። ኣብ ፓኪስታን ኣብ 2023 ብዝተኸስተ ሓደጋታት ዕልቕልቕን ምህማም መሬትን ልዕሊ 1700 ሰባት ከም ዝሞቱን ኣስታት 30 ቢልዮን ዶላር ዝግመት ንዋታዊ ዕንወት ከም ዝወረደን ዝዝከር እዩ። ኣብ ማእከላይ ፔሩ 66 ተሳፈርቲ ጽዒና ትጓዓዝ ዝነበረት ኣብ ምምላስ ህዝቢ እትነጥፍ ኣውቶቡስ ብምግምጣላ ብውሕዱ 18 ሰባት ከም ዝሞቱ ንሰብ መዚ ፖሊስ እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ትማሊ 25 ሓምለ ኣብ ኣኽራን ኣንደስ ዘጋጠመ ሓደጋ 24 ሰባት ከም ዝቖሰሉ ዝሓበሩ እቶም ሰብ መዚ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ግዳያት ንምድሓን ኣብ ዝተኻየደ ስርሒት ኣባላት ፖሊስ፣ ኣሃዱታት መጥፋእቲ ሓውን ነበርቲ ናይቲ ከባብን ከም ዝተሳተፉ ተገሊጹ። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ሰብ መዚ ፖሊስ ሓቢሮም። ኣብ ፔሩ ኣብ 2024 ብሰንኪ ትራፊካዊ ሓደጋታት ልዕሊ 3000 ሰባት ከም ዝሞቱ ጸብጻባት ይሕብሩ። ዝኸበርኩም ተዓዘብትና፣ ዜናታት ንምዝዛም ቀንዲ ኣርእስተ ዜና ክደግመልኩም። ኮሌጅ ሕክምናን ስነ ፍልጠት ጥዕናን ኦሮታ 55 ሚእታዊት ደቂ ኣንስትዮ ዝርከብኦም 391 ተምሃሮ ኣመሪቑ። ፈስቲቫላትና ሃገራዊ ክብርታትና እነውርሰሉ መኣዲ ሓድነት ምዃኑ ኣምባሳደር ፍስሓጼን ጴጥሮስ ገሊጹ። ኣብ ዞባ ዓንሰባ ኣፍልጦ ተምሃሮ ኣብ ዕቃበ ተፈጥራዊ ጸጋታት ንምዕባይ ዝሕግዝ ኣስተምህሮ ተዋሂቡ። ኢራንን ብኢ3 ዝፍለጣ ፈረንሳ፣ ብሪጣንያን ጀርመንን ኣብ ጉዳይ ኒውክሌሳዊ መደባትን ምልዓል እገዳታትን ዘተኮረ ዝርርብ ኣካይደን። ቻይና፣ ኣሜሪካ ብጉዳይ ኲናት ዩክሬን ኣብ ልዕሊኣ ናይ ጸለመ ዘመተ ከተካይድን ወጥሪ ከተለዓዕልን ትፍትን ከም ዘላ ከሲሳ። ህንድን ማልዲቭስን ክልተኣዊ ዝምድነአንን ሽርክነተንን ንምድንፋዕ ተሰማሚዐን። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።